ሰላም ክቡራትን ክቡራንን ተኸታተልትና፣ እዚ ቅንያት እዚ ሽምዓን ጥዋፍን ብምብራህን ካልእ ሰናይ ንጥፈታት ብምክያድን ሰማእታትና እንዝክረሉ ግዜ እዩ። ናይ ሎሚ ትሕዝቶና ድማ ናብዚ እዩ ከተኩር። ሕምብርቲ ኣብ እትበሃል ዓዲ ብምኻድ ነዚ ረዚን ዕለተ ሰማእታትና ዘንጸባርቕ ትሕዝቶ ኣዳሊና ኣለና። ናብ ሕምብርቲ መኸዲና ክልተ ፍሉጣት ኣብ ማዕከናት ዜናናን ካልእን ዝዝውተራ ኣሳእል ናይ ሰማእታት ኣለዋ። ካብዘን ክልተ ሳእል ኣብ ሓንቲአን ዘሎ ስዉእ ኣቦይ እኳ እዩ ምስ ዝበለና መንእሰይ ድማ ኢና ናብቲ ቦታ ኣምሪሕና። እዚ ወዲ ስዉእ ወላዲኡ ተጋዳላይ ዓሚ ከምዚ ሎሚ ተሰዊኡ ኣብ 2021። ነዚ ስዉእ ወላዲኡ ዝኾኑ ካልኦት ሰለስተ ስዉኣት ኣሕዋት እውን ኣለውዎም። ኩላቶም ተጋደልቲ እዮም። እቲ ሓደ ምስኣቶም ዝዓበየ ወዲ ሓዎም እኳ እንተኾነ፣ ምስኣቶም ስለ ዝዓበየን ስለ ዝጎበዘን፣ ካብታ ዝዓበዩላ ንሜዳ እውን ስለ ዝወፀ፣ ኩሉ ሰብ ከም ሓዎም እዩ ዝወስዶ። ካብዞም ኣርባዕተ ተጋደልቲ ገሊኦም ኣብ 70ታት፣ ገሊኦም ድማ ኣብ 80ታት እዮም ናብ ህዝባዊ ግንባር ተሰሊፎም። እቶም ክልተ ኣብ 70ታት ዝተሰለፉ በጃ ኤርትራ ሓሊፎም። እቶም ክልተ ግን ናጽነት ርእዮም። እቶም ብህይወት ዝኣተዉ ብመንጽር እቶም ዝተሰውኡ ብዕድመ ንኣሽቱ እዮም። ወራር ወያነ ምስ መጸ ድማ ከም ኩሉ ተጋዳላይን ዋርሳይን ሃገር ንምድሓን ናብ ግንባራት ወፊሮም። ካብዞም ክልተ እቲ ምስ ሓወቦታቱ ዝዓበየ ሓዎም ኣብቲ ምርግራግ ብጅግንነት ተሰዊኡ። እቲ ዝተረፈ ኩሉ ወራራት ኣፍሺሉ ብህይወት ክሳብ ዓሚ ነይሩ። ኣቦኡ ነዚ ወዲ ስዉእ። ዓሚ ግን ብዝሓደሮ ከቢድ ሕማም ኣሰር ስዉኣት ኣሕዋቱን ብጾቱን ስዒቡ። እዚ ኣብ መወዳእታ ዝተሰውአ ብጻይ ድማ እዩ ብመሰረት ውላዱ እታ ዝውትርቲ ስእሊ ናይ ኣቦይ እያ ትበሃል ዘላ። እዚ ጥራሕ እውን ኣይኮነን። ካልእ ፍልጥቲ ስእሊ እውን ኣላ። ክልተ ዝተሃርሙን ብናይ ሕክምና ጨርቂ ፋሻ ኣካላቶምን ርእሶምን ዝተጀነኑ እሞ ገና ምስ ደሞም ኣብ ኲናት ናይ ዝቕጽሉ ዝነበሩ ሓርበኛታት እተርኢ ስእሊ እያ። ሓደ ካብዚኣቶም ከኣ ስዉእ እዩ። ብዛዕባ እዛ ስእሊ እውን ንእግረ መገድና ሓበሬታ ስለ ዝረኸብና ነቲ ሓበሬታ ከነካፍለኩም ኢና። ሎሚ ግን ምውዓልና ምስዚ ወዲ ስዉእን ስድራ ቤቱን ከምኡውን ብጾት ወላዲኡ ምስ ዝኾኑ እዩ ብምኽንያት 20 ሰነ ከነሕልፎ። ነዚ እትርእይዎ ካልኦት ኤርትራውያን ብፍላይ ድማ ኣብ ወጻኢ ሃገራት ዘለዉ ኤርትራውያን መንእሰያት ክርእይዎ ምእንቲ ብዓቢኡ ሳብስክራይብ ክትገብርዎ ከምኡውን ሼርን ላይክን ብምግባር ንኻልኦት ከም ዝርእይዎ ክትገብሩ እንተተኻኢሉ ድማ ብውሕዱ ፖስተር ናይዚ ትሕዝቶ ኣብ ዝተፈላለየ ማሕበራዊ መራኸቢታት ክትዝርግሕዎ ንምሕጸነኩም። ሕጂ ናብ ትሕዝቶና ብሓባር ንስገር። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ሎሚ ብምኽንያት መዓልቲ ሰማእታትና፣ ሰማእታት ኤርትራ፣ ኣብ ስዋእ ዘተኮረ ትሕዝቶ እዩ ክህልወና። ሎሚ ካብኡ ናብኡ ብሓፈሽኡ ናብ ክልተ ፍሉጣት ዝኾና ኣሳእል ናይ ስዋኣት ኢና ከነተኩር። ብሓፈሽኡ፣ ብፍላይ ከኣ እንተሪእና ከኣ ናብ ሓንቲ ኣርባዕተ ስዋኣት ዝወፈየት ስድራ ኣብ ግዜ ቃልሲ ናብኣ ከነተኩር ኢና። ምክትታልኩም ንዕድም። ሰናይ ምክትታል። ክቡር ጋሻና፣ ፈለማ ዕድሜና ኣኽቢርካ ኣብዚ ብዛዕባ ስዋኣት ክትትርኽ ብምምጻእካ ብስመይን ብስም ተኸታተልትን ኣዝየ የመስግነካ። ብምኽንያት መዓልቲ ሰማእታት ኢና ተራኺብና ዘለና ብዛዕባ ስዋኣትና ከነዕልል። ካብኡ ናብኡ ከኣ ክልተ ኣሳእል፣ ብፍላይ ከኣ ሓንቲ ብዝያዳ ንስኻ ትፈልጣ ኢኻ። ናይዞም ክልተ ስዋኣት ከኣ ምሳኻ ደቂ ኣሃዱኻ ዝነበሩ ብዛዕባኦም ኢና ዓዲምናካ ዘለና። ፈለማ ግን ንተኸታተልትና ምሉእ ስምካ፣ መዓስ ከም እተሰለፍካ ንገረና። ሽመይ ሰመረ ሃብተኣብ ፍስሃ ይበሃል። ኣብ 85 ወርሒ 1 ንሜዳ ተሰሊፈ። ግቡእ ታዕሊመይ ወዲኤ ከኣ ክፍለ ሰራዊት 85 ብሪጌድ 18 በጠሎን 2 ቀዳማይ ሓይሊ ሳልሳይ ባታልዮን ነይረ። ክሳብ ወርሒ 7 87 ካብኡ ነይረ። ካብኡ ናብ ብሪጌድ 22 ተቐይረ ሓይልና ማለት እዩ። ክሳብ ናጽነት ከኣ ብሪጌድ 22 በጠሎን 2 ቀዳመይቲ ሓይሊ ነይረ። ድሕሪኡ ናብ ካልኣይቲ ሓይልና ተቐይረ ማለት እዩ። ተጋዳላይ ሰመረ፣ ንስኻ ናይ 85 ተጋዳላይ ኢኻ። ኣብቲ ዝነበረ ናይ 6 7 ዓመት ቃልስኻ ብዙሓት ብጾትካ ክስውኡ ርኢኻ ኣለኻ በጃ ሃገር። እሞ ሓደ ካብኦም እውን ተጋዳላይ ጸጋይ ከምኡ እውን ተጋዳላይ ሓሰን እዮም። እዚኦም ብፍላይ ሕጂ ንዝክሮም ዘለና ስእሎም ዝውቱራት እዮም ኣብ ኤርትራ። ኣብተን ኣስኣል ዘለዋ ናይ ስውኣት ብፍላይ ኩሉ ግዜ ኣብ ዝተፈላለዩ ሚድያታትና ይቐርባ እየን እሞ እስከ ብዛዕባ እዘን ኣሳእል ንገረኒ። ብሓዲኦም ንጀምር ወይ ብጸጋይ ክንጅምር ወይ ብሓሰን ክንጅምር። እስከ መዓስ ኢኻ ትፈልጦ ጸጋይ እስከ ንኣብነት? ሕራይ ጸጋይ ወዲ ቀሺ ተወልደ ኣብ 88 እናተሒዝና ኢና ክሳብ 94 ሓንሳእ ኢና ነይርና። 88 መጺኡ ኣብ ሳልሰይቲ ሓይሊ ካልኣይቲ ቦጦሎኒ ብርጌድ 22 ነይሩ። ካብ 88 ክሳብ 97 ከዓ ኣብቲ ሓይሊ ነይሩ ማለት እዩ፣ ሳልሰይ ሓይሊ። ክልቲኹም ኣብ ሳልሰይ ሓይልስ ትራኸቡ? ኣነ ቀዳመይቲ ሓይሊ እየ ዘለኹ። ቀዳመይቲ ሓይሊ። ኣብ ቦጦሎኒ እዮም ኣብ ቦጦሎኒ ኢና ዘለና። ኣብ ወርሒ 7 ጸጋይ መራሕ መስርዕ ኮይኑ መስርዕ ሒዙ ካብ ሳልሰይ ሓይሊ ንቀዳማይ ሓይሊ መጺና ማለት እዩ። ቀዳመይቲ ጋንታ እንዳ ሓደ ቦጦሎኒ ሸገግ ሒዙ ወፂኡ ስለ ዝነበረ መተካእታ ንዓ ተባሂሉ ሓንቲ ሓይሊ ካብ 82 ሓንቲ ሓይሊ ካብ 18 መፂአን ካብ ውሽጢ እቲ ብርጌድ ከዓ ዋፂኦም ከዓ እተን ጋንታታት ክልተ ጋንታ ሓንቲ ካባና ሓንቲ ካብ እንዳ ሰለስተ ውፂኦም ከዓ ተኪኦም ማለት እዩ። ሕጂ ነዘን ጋንታ ናትና ንምትካእ ጸጋይ ካብ ሳልሰይ ሓይሊ መስርዕ ሒዙ መፂኡ። ጥዑም ዝግ ካሕሳይ ዝበሃል ባንቴርጋ ይሰብሩ ከዓ መራሕ መስርዕ ካብ ካልኣይቲ ሓይሊ መፂኡ ማለት እዩ። እታ ጋንታ ከዓ ብኸምኡ እዩ። ምስ ጸጋይ ክሳብ መዓስ ተጓዒዝኩም ኣብ ሓንቲ ቦጦሎኒ? ክሳብ 94። ድሓር እውን ኣብ ሓንቲ ሓይሊ ኢኹም ኮንኩም? ና፣ ና። ኣነ ሕጂ ካልኣይቲ ሓይሊ መራሕ ጋንታ ኮይነ ንካልኣይቲ ሓይሊ ስለ ዝተቐየርኩ ኣብ ቦጦሎኒ ኣብ ኢኹም ቦጦሎኒ ኢና ተጓዒዝኩም? ነይርና። ድሕሪ ክሳብ መወዳእታ እውን ኣብ ቦጦሎኒ ኢኹም ኣብ ቦጦሎኒ ኢና። ድሕሪ እዚ ጸጋይ እውን ኣብ እንዳ ደሽካ ተሳሒቡ ነይሩ። ድሕሪ ናጽነት እውን ኣብ እታ ሓይሊ ዝነበራ ተመሊሱ ማለት እዩ። እታ ቀዳመይቲ ሓይሊ። ኣፍልጦ ብዛዕባ እዛ ፍልጥቲ ጸጋይ እዩ ዝበሃል እታ ስእሊ እሞ ኣፍልጦ ኣለካ ዶ ብዛዕባ? ሕጂ ምስ ጸጋይ ብፍላይ ኣብዚ ምስ መጻና ሕኪኒ ስእለይሲ ስእሊ ውፂኻ ድያ እታ ሳይ መፂኡ ካብ ስነዳ ስለ ዘውፅእ ስነዳ ስእሊ የውፅአ ኢለና። ኣነስ የውፅኻ ኢለ። ማነስ ብፍላይ እታ ውጉእ ሒጀላ ከለኹ ኣውፅኤ ኣለኹ ኢሉኒ። ሓዚልዎ ከሎ ንምፃይ። እዎ፣ እታ ውጉእ ከለኹ ካብ ኣነ ሕጂ ብዓይነይ ኣይረኣኹን፣ ግን ካብ ጸጋይ ዕላሉ ስለ ዝወሰድኩ እታ ተሰኪመ ከለኹ ነቲ ውጉእ ኢሉኒ። ካብ ታሪኽ እየ ኣነ ዝፈልጣ ሕጂ። ዝያዳ ካልእ እየ ከዓ እሱ ምዃኑ ፈልጥ። ካብ እንዳ ስነዳ ኣውፅኣ ኢልካ? ኣውፅኤ ኢሉኒ። መዓስ ኢልካ እዚኣ? እዚኣ መዓስ እዩ መስለካ? ኣብ 2019። ኣብዚ ግዜ ኮሮና ይበሎ። ቅድሚ 3 ዓመት እዩ። ብዕላል ዕላል ኢኹም ዕላል ኣውፅእኩም? ንዕልል፣ ኣብታ ድኳኑ መፅኦ ነይረ፣ ናይ ደቂ ሃዙ፣ ኣብቲ ማሕበር እውን ነጥፍ ስለ ዝነበረ፣ እሞ ደሓን ንዓብደልሓፊዝን ንሚካኤለ ደርሆ ኣለዉ፣ እሶም እንዳ ስነዳ ናትና እዮም። ኣብቲ ግዜ እቲ ከዓ ዓብደልሓፊዝ ምምሕዳር ቦጦሎኒ ነይሩ። ሚካኤለ ከዓ መራሕ ጋንታ ስለ ዝነበርና ኩልና እውን። ነዚ ቅድሚ 3 ዓመት እዩ ዝብለካ ዘሎ። እዎ። ደሓን ኣሎም ከውፅእ ካብኡ ኣብቲ ማሕበርና ምስ ከድና ኢልና ካብ ቃሉ እያ ኣነ ስታገርያ እታ ስእሊ ካልእ እሱ ምዃኑ ፍልጥ። ክትሪኣ ከለኻ እታ ስእሊ ኸ ሕጂ ርኢኻያ ኣለኻ እሞ፣ እቲ መልክዑ እሱ ዶ? እሱ እዩ እሱ። እሱ እዩ። እሱ እዩ። ናይ መዓስ እያ ኢልካ? ናይ 90። ናይ 90። ኣበይ ናይ ኲናት ማለት ሲ፣ ግንባር ጊንዳዕ እዩ። ግንባር ጊንዳዕ እዩ። ሕጂ ባጽዕ ምስ ተታሕዘት ብድሕሪ ማለት እዩ። እታ ሕጂ እታ ዕለት ክንድዚ እያ ክንብላ ኣይንኽእልና፣ ግን ኣብኡ ከም ተሰኣላ ዝያዳ ኢልና። እሞ እዛ ስእሊ እዚኣ ሲ ብዝያዳ ኣብቲ ማሕበርና ተትትረኻ ጽቡቕ ነይሩ ኢለ እየ። ምኽንያቱ ተሓኪምኩም ኣላ ብኣካላ። እቶም መራሕቲ ጋንታ የለውን፣ እቶም ናይቲ ሓይሊ ዝነበሩ ኩሎም ሰዊኦም እዮም። ግን እቲ መራሒ ሓይሊ፣ ክልቲኦም መራሕቲ ሓይሊ ኣለዉ። ኣባላት ናቶም እውን ስለ ዘለዉ፣ ናይ ሽዑ መራሕቲ መሳርዕ ዝነበሩ፣ ሕጂ ሰገናይቲ ኣላ ፍረወይኒ ተኽለሃይማኖት ትበሃል። እሳ ዝያዳ ኣብቲ ሓይሊ ስለ ዝነበሩ፣ እዛ ጽጋሃና ዝገበሩ ኣስመራ ኣላ፣ ኣብቲ ሓይሊ ስለ ዝነበሩ ዝያዳ እሶም እዮም ዝፈልጥዎ። ብፍላይ ከዓ ተሓኪም ኣልማዝ፣ ምኽንያቱ መን ምዃኑስ እሳ እያ ክትፈልጦ። ብዓቢኡ ከዓ እዚ ሰብ እዚ ትውጉእ መን ምዃኑ ክፈልጥ እንተ ኮይኑ ከዓ ፐርሰናል፣ ምኽንያቱ ኣብ ህዝባዊ ግንባር ዝተሓየለ ስነዳ እዩ። ዕለት ክንደይ፣ ሰዓት ክንደይ፣ ቦታ፣ እንታይ ዓይነት ማህረም ተሃሪምዎ ዝሓየሉ እዩ። ምኽንያቱ ኲናት ደው ምስ በለ ኩሉ ግዜ ጸብጻብ ምሃብ እዩ። ክንደይ ውጉኣት ኣለውኻ፣ ክንደይ ስውኣት ኣለውኻ፣ እቶም ውጉኣት ከዓ ኣብኣ ከለዉ ምልክት እዚኣ ስርሑ ቀልጢፉ ከዓ ንጸብጻብ ንሓላፊ። ናብታ ስእሊ ክንመጽእ ኢና፣ ከቋርጸካ። እዛ ስእሊ እንዳ ስነዳ ከም ዘላ ከም ተሳእለ ብኸመይ ፈሊጡ? እዋ፣ ኣምፅኤያ ጥራይ ኢሉ ብኸመይ ከምቲ ንሳይ ክዘበሎ እሱ ከም ተሳእለስ ፈሊጡ ነይሩ ማለት እዩ? ብኸመይ ረኺብዋ ሕጂ እዚ ክንበ ይኽእልና፣ ግን ስእልኻ ወታደራዊ ስእሊ ዝበሃል ክስቶ ኩሉ ሰብ ስለ ዘውፅኦ፣ ኣነ ብኸምኡ ኢና ተዛሪብና። እታ ስእልስ ኣየውፃእኽዋን ኣነ ስእሊ ኢለ። ወታደራዊ ስእሊ ስለ ዘለካ። ወሳ እሞ እታ ፍርቂ ናይ እዎ፣ ፍርቂ ዘይኮነ። እቲ ዕላል ዘምፀና ሕጂ እዮም። ብዛዕባ እታ ስእልስ ክነውፅኦ። ምክንያቱ እቶም ኣባላት ናትና ስለ ዘለዉ፣ ዓብደልሓፊዝን ሚካኤለ ደርሆንሲ፣ ክንከዶም። ኣነ እኳ ስእሊ ውፅኤ ኢሉ። ብፍላይ እታ ስእሊ ተውፃእኽዋ፣ ውጉእ ተሰኪመ ከለኹ ኣብ ደንጎላ ተሰቒልካ ኢሉ። ኢሉ። ሕጂ ከም ተሳእላ ከም ደውፃእ ኣነ ናይቲ ውጉእ ስም ግን ኣይነገረን። ኣይነገረን። እዚኣ ትፈልጣ፣ ከመይ ነይሩ? ምናልባት ኣብ ጋንታ እኳ ትፈላለዩ ነይርኩም እንዲኹም፣ ግን ከመይ ነይሩ እስከ እቲ ሕጂ መጓዓዝያ? ጸጋይ እንታይ መሲልካ? ሓደ ምቕሉል እዩ፣ ተጫራቓይ እዩ፣ ምስ ኩሉ ከዓ ሰሓቕ እዩ። ጉብዝና ኣሎ ንእስነት ነይሩ። ኣብቲ ኣሃዱ ከዓ ፍሉጣት ነይሩ። ብፍላይ እዞም መድፍዕ ጀጋኑ ሕጂ ክልተ ጸጋይ ዝበሃል ሕጂ ነይሩ። ኣብ ጸጋይ ተወልደ እዚ እዩ። ሕጂ ንሕና ንጸጋይ ብጸጋይ ዕዋላ ኢና ንስታይ ንብሎ። እቲ ኣሃዱ ነናትካ ሳጓ ኢኻ ትምጽእ። እዋ። ሳጓ ከዓ እንድሕር ጸሊእካ ትለግበካ እያ። ሕጂ ብኸምኡ ስለ ዝኾነ ክልተ ጸጋይ ነይሮም። ጸጋይ ሓሽሽ ናይ ቀዳመይቲ ሓይሊ መድፍዓጂ። እዚ ጸጋይ እዚ ከዓ ናይ ሳልሰይቲ ሓይሊ። እሱ ከዓ መድፍዓጂ። መድፍዓጂታት እዮም። ክልቲኦም ጸጋይ እዋ፣ መድፍዓጂ። መድፍዓጂታት እዮም። ኣብዚ ጸጋይ ኣብ ቀዳመይቲ ሓይሊ እዩ። ጸጋይ ሓሽሽ ኣብ ቀዳመይቲ ሓይሊ እዩ። መሐሙድ ከዓ ኣብ ቀዳመይቲ ሓይሊ እዩ። ኣብታ ካልኣይቲ ጋንታ ናትና ዝነበራት ከዓ ባህታ ወዲ ፈቐዱ እዩ፣ እቲ ጃዕሊ ግድር ኣሎ። እዚኦም እቶም መድፍዓጂታት። ምክንያቱ ኣርፒጂ ኣብ ሓንቲ ጋንታ እዩ። እዚኦም ስለ ዝነበሩ ባህታ ቀልጢፉ ተወጊኡ፣ እዚኦም ግን ንግንባር ጊንዳዕ ደው ኣቢሎም። በታ ተዋህበቶም። በታ ተዋህበቶም። ካልእ ኣብዛ ደንጎሎ ላዕላይ፣ ሕልፍ ምስ በልካ እታ ኣንጎሎ፣ ፖሊስ ቢሮ ምስ በለትካ ኣንጎሎ ኣላ፣ ታንኪ ዝነበረት እያ ቀደም። ስግራ ቤት ሕጂ ዚንጎ ዘለዋ ዓባይ መኻዚኖ ኣለዋ። እተን ትራክተር ስግራ ኣለዋ። ኣብታ እታ ድሽካ ናትና ቢተን ነይራ። ናይታ ቢተን መድፍዓጂ ከዓ ሰሎሞን እዩ ዝበሃል። ሕጂ ኣነ ከምዚ ድሓር ከም ዝሓተትኩሉ ብፍላይ ብዛ ስእሊ ምስ ተዘራረብና ሰሎሞን ከይከውን ኢሎም። ሕጂ ክልተ ሰሎሞን እዮም። ናይታ ቢተን መድፍዓጂ ሰሎሞን እዩ ዝበሃል። ኣብታ ሳልሰይቲ ሓይሊ ከዓ ሰሎሞን ፍሪጽ ዝበሃል ናጽነት ተሰዊኡ ከይኮኑ ክልቲኦም ሰሎሞን ስለ ዝኾነ ሕጂ ኣየናይ ሰሎሞን እዩ ንብል ነይርና። ኣይፈለጥን። ኣይ ብመብጽዓ ሳይ ገበርናያን ከምቲ ዝድለ ኣይተዓወትናላን ማለት እዩ። ዋላ ሕጂ ደዊልና ጸኒሕና እውን ኣነ፣ ጽግሃና ትበሃል ኣላ፣ ምስ ሰሎሞን ምስ ጸጋይ ስለ ዝነበረት፣ እታ ስእሊ ሲ ናይ መን እያ? ናይ ሓይልኹም ከዓ ስለ ዝኾነት መን እዩ ኢሉ እያ። ሰሎሞን ከይከውን። እቲ ውጉእ። እቲ ውጉእ። እሞ ሰሎሞን ማይ ፍሪጽ ድዩ? ሰሎሞን ሕጂ ኣብ ደቀምሓረ ከም ተሰዊኡ ኢና ናጽነት። ናቱ ሳብ ሓይሊ ካባና ወፂኣ ነቲ 18 ስለ ዝኸደት፣ ከም ተሰውኡ ኢና ንፈልጥ። ምክንያቱ ደቂ ሃዱኻ ዝነበሩ ስለ ተሓተት ከዓ እታ ደሓከመቶ ድያ ሕጂ? ኖ፣ ኖ፣ ኣባል እያ እዚኣ ሕጂ። ኣባል እያ። ደሓከመቶ ኣልማዝ እያ። ኣልማዝ ሕጂ ብህይወት ኣላ። እቲ ንጸጋይ ዝያዳ ገይሩ ዝፈልጦ ከዓ መራሕ ጋንታ ዝነበረ ኣብታ ሓይልን ደሓር ምምሕዳር ገጠሩ እንተኮይኑ ከዓ ዓብደልሓፊዝ ንኣልማዝ ከዓ ሰብኣያ እዩ። ኣሃ። ነዲኻ? እዚኦም ህልዋት ድዮም? ህልዋት እዮም ድሓር። ሕጂ፣ ግርማጽዮን ተወልደ እዩ ምምሕዳርና ነይሩ፣ ወዲ ዘጋል ኣለዎ። ወዲ ዘጋል ተወዚዑ ዓብደልሓፊዝ ናብታ ቦታ ከይዱ። ኣብ 89 እዚ ሕጂ። ሕጂ ዓብደልሓፊዝ ካብ በዓል ጸጋይ ናብ እንዳ ቦጦሎኒ ስለ ዝኸደ ተፈላለዮም ማለት እዩ። እቲ ታሪኽ ግን እፈልጦ እዩ። ምክንያቱ እዛ ፍጻመ ዝፈልጣ እዩ ማለት እዩ። ምምሕዳር ስለ ዝኾነ፣ ምምሕዳር ከዓ ኩላ፣ ኣወንታኻን ኣልስኻን ኣብኣ ስለ ዘላ እታ ሰነድ እንድዩ፣ ብኦም ገይሩ እዩ ዝሓልፍ ኩሉ ግዜ። ንሳ ስለ ዝኾነት ሕጂ ነዚኣ ዝያዳ ዝፈልጥዋ ሓኪም ብዓብዪ ኣልማዝ እያ። ነቲ መዝገብ ታሪኽ ዝሕዞ ከዓ ዓብደልሓፊዝ እዩ። ካልኣይቲ ስእሊ እውን ኣላ፣ ንስኻ ኣፍልጦ ኣለካ ብዛዕባ እቲ ስእሊ። ክልተ ተጋደልቲ ተወጊኦም ከለዉ፣ ግን ከዓ ገና ቃልሶም ክቕጽሉ፣ ሕኒን እንዳበሉ ዝተሰኣልዋ ኣዝያ ሰሓቢት ዝኾነት ስእሊ ኣላ። ብዛዕባኣ እንታይ ትብለና ኣፍልጦ ስለ ዘለካ? ሕጂ እዛ ስእሊ እዚኣ እንድያ። እዚ ሰብ እዚ ሌላና ካብ 88 እዩ። 88 ሓይሊ ካባና ወፂኣ፣ ሓሰን መሓመድ እዩ ዝበሃል። ኦ፣ ኣየናይ? እዚ እዩ ደሓን። እዚ ደበሳይ ተኽለኣብ እዩ፣ ብህይወት ኣሎ፣ ክፍለ ሰራዊት 32 ኣሎ። ኣብ 2016 ረኺበዮ ነይረ ብኣካል። እዚ ድሕሪ ኣይተራኸብኩም? ሕጂ ምስ ሰብ እዚ እዚ ኸመን እዩ? እዚ ሓሰን መሓመድ እዩ ደሓን። እዚ ሓሰን መሓመድ። ሕጂ እዛ ስእሊ ክልተ እየን እተን ስእሊ። እዚኦም ኣበይ ኢኻ ትፈልጦም? እዚኦም ኣባላት ካልኣይቲ ሓይሊ እዮም። ኣነ ቀዳመይቲ ሓይሊ እዮም። እዚ መራሒ መስርዕ ስለ ዝኾነ፣ ኣነ መራሒ መስርዕ ስለ ዝነበርኩ ካብ 88 ኢና ንፋለጥ። ሕጂ እዛ ስእሊ እዚኣ ናይ ዕለት 10 እያ። ደቂ ቦጦሎኒ ኢኻ እዮም ማለት እዩ? ደቂ ቦጦሎኒ እዮም። ናይ ዕለት 10 እያ። ሕጂ እዚኣ ኣብታ ከቢድ ብረት ተሰኣልዋ እያ። እታ ካብ ደንጎሎ ውፅእ ኢሉ ክወርድ ከሎ ቀሪበ እያ ኣጆኹም እንዳለ ግን በይኑ ኣሎ ሓሰን ኢዱ እንዳመልከተ። እሳ ኣብ ቪድዮ እያ። እዎ እሞ ሕጂ ካብዚኣ ምስ ወረደ እያ እዛ ስእሊ እዚኣ ትሰኣል፣ ካልኣይቲ እያ እዚኣ። እታ ቀዳመይቲ ኣጆኹም ኢሉ እንዳተወጊኡ እንዳወረደ ንግሆ ደንጎሎ ሰዓት 5 ምሸት ጀሚራ ክሳብ ሰዓት 8:30 ንግሆ እያ ነይራ። ኣብኣ ዘይወደቐ ቦምባን ኣርቢጂን ከኣ ኣይነበረን። ስለዚ እዛ ስእሊ እዚኣ ከዓ ልክዕ እዛ ቦታ እዚኣ ኣበይ ትኸውን ኢልካ? እዚኣ ሕጂ ከቢድ ብረት ናትና እንድዮም። ደንጎሎ ታሕታይ ገጽካ ክትወርድ ከለኻ ኣብ ደንጎሎ እያ ባሕቲ። ኣብ ደንጎሎ እያ። እታ ስእሊ እዚኣ ከቢድ ብረት ግን ዝያዳ እሶም እዮም ክፈልጥዎ ኣበይ ተተኺላ ነይራ። ምክንያቱ ከቢድ ብረት ኩሉ ግዜ ደጋፊ ናትና ስለ ዝኾነ ብድሕሪ ስለዚ ደንጎሎ እዩ። ደንጎሎ እዩ ደሓን። ሕጂ እዚኦም ኣብ ደንጎሎ ላዕላይ ክትከውን ትኽእል፣ ኣብ ደንጎሎ ኣብ መንጎ እዚኣ ድሕሪ ምሕራር ናይ ከተማ ባጽዕ ማለት እዩ። ዕለት 10 እያ እዛ ስእሊ። እዚኣ ዕለት 10። ዕለት 10 ተወጊኡ፣ ዕለት 10 ደንጎሎ ሒዝናያ። ሕጂ ኣትዮም ስለ ዝነበሩ ቀዳመይቲ ጋንታ ናትና ሓበን ሓደ ኪዳነ ይብልዎ እሱ ኣትዩ፣ ንሕና ሪዘርቫ ስለ ዝነበርና እተው ኢሎም ወዲ ክንፉ ትበሃል ስለ ተሰዊኡ እንዳኣተና ከለና ሰመረ ቀሪባ እያ ኢልና፣ ሕጂ ውርድ ምስ በለ ደሓን ዲኻ? ደሓን ኢልና። ሓደ ደበሳይ ዲኻ ኢልካ? እዚ ደበሳይ ተኽለኣብ ይበሃል። እዚ ኸዓ ሓሰን? ሓሰን። እዚ መድፋዕጂ ኣርቢጂ ብሬን። ሓሰን መን እዩ? ሓሰን መሓመድ እዩ። ሓሰን መሓመድ። ሓሰን መሓመድ ተሰዊኡ እዩ ድሕሪኡ። ተሰዊኡ። በታ ማሕረምቲ ድዩ ላላ፣ ተሰዊኡ ሕጂ ይበሃል? ክንደይ ክስዋእ መሲልካ? እዚ ሰብ እዚ ድሕሪኡ፣ እዚ ናይ ወርሒ 2 ወርሒ 10 ዕለት 10 እንድዩ። ድሕሪኡ መራሕቲ ጋንታ ኮይና ኣብ ሓንቲ ሓይሊ ንኸውን። ምስ ሓሰን። ምስ ሓሰን። ኣብ ካልኣይቲ ሓይሊ ኣነ ተቐይረ ኣብ ሓንሳእ ነይረ። እሱ ኣብ ካልኣይቲ ጋንታ ኣዛዚ፣ ምስኡ ኮሚሳር ተወልደ ረዘነ ድሙ ብልዎ። ኣነ ኣብ ቀዳመይቲ ጋንታ ኣዛዚ፣ ኮሚሳር ጋንታ ከዓ ግርማጽዮን ተወልደ ዘጋል፣ ዘጋል እዩ ነይርና። ዕለት 8 ወርሒ 1 91 ወታደራዊ ስእልኩም ጠፊኡ ኣሎ ክትሰኣሉ ተባሂልና ንፅዋዕ። ዕለት ክንደይ እያ? ዕለት 8 ወርሒ 1 91። ናጽነት ቁሩብ ኣዋርሕ ቁሩብ እያ። ተሪፋ። ሕጂ ቅድሚኣ ዕለት 4 ክልተ ሰብ ተሰዊኦም። መራሕ ጋንታ ጉብሳ ዝበሃል፣ እኹዕታ ነይረን ኣብቲ ኮኾብ ጦሚ ድና ኣሎ። እኹዕታ ነይረንሲ ግመ ስለ ዝገበረ ከይዶም ቡምባ ደርብዮምለን ክምለሱ ከለዉ ፈንጂ ስለ ዝለከሙ ክልቲኦም ተሰዊኦም። ኣበይ እያ? ኣብ ደንጎላ እያ። ኣብ ደንጎላ። ኣብ ደንጎላ እያ። ሕጂ ንማያት ኮሞን ገጽካ ክትከይድ ከለኻ ዓውዲ ንብላላ ቦታ እዚ መሊቑ ዝኣተወ ብኣ ገይሩ እዩ ከይዱ እቲ ጸላኢ። ጸላኢ ዝነበረላ ዝተወግኤ ስለ ዝነበርኩ ዕለት ክንደይ ዝገልጾ ኣይክእልን እየ። ሕጂ ንሕና ካብኡ ተሒዝና ንኮኾብ ጠምት ከምዚ ኢልካ ክትጥምቶ ንማያት ኮሞን ገጽ ሓይልና ሓይሊ ትመሃር ነይራ። ኮሚሳር ሓይሊ ተሰዊኡ ሕጂ የለን። ሌተናንት ኮሎኔል ሃይለ ሰሎሞን ይበሃል። ኣዛዚ ሓይሊ፣ እወ፣ ኣዛዚ ሓይሊ ብህይወቱ ኣሎ። ሰሎሞን ወዲ ሳፊሕ ይበሃል፣ ናይ እንዳ ህንጻ ሓላፊ ኣሎ። ብህይወቱ ሕጂ ኣዛዚ ሓሰን ሕጂ እቲ ክሳብ እቲ መሪሕነቱ ክሳብ እንታይ ይበጽሕ ነይሩ? መራሒ? ኣዛዚ፣ ኣዛዚ ጋንታ። ኣዛዚ ጋንታ በጺሑ። ኣዛዚ ጋንታ ከሎ እዩ ዝስዋእ ዘሎ። ሕጂ እዚኣ ግዜ እዚኣ ኣኼባ ተባሂልና፣ ስእልኹም ተባሂሉ ተባሂልና ውጹ ተባሂልና ሰዓት 8። ሕጂ ኣንጌራ ንወጽእ። እታ ዕለት 8 ጥሪ 1991። 91። ኣብዛ ግዜ እዚኣ ሽዑ ንመጀመርታ ግዜ ክልተ ሓጎስ ሓዘን ኮይኑ። WST መርከብ ባጽዕ ኣትያ። ረድኤት ጽዒና። ኣትያ ተባሂሉ ድምፂ ሓፋሽ ዛረብ፣ በቲ ከዓ መስዋእቲ ኮይኑ። መስዋእትኻ ናይ ብጾትካ ምዃኑ እዩ። እቲ ሓደ ትሓዝን፣ እቲ ሓደ ትጉሂኻ፣ ምስቲ ዝነበረ ናይ ህዝብና ከባቢ ኣትዩ ጥሜት ሞይቱ ዝነበረ እውን ትሕጎስ ኢኻ። ግን ኣብ ውሽጢ ኣርባዕተ መዓልቲ ከዓ ክልተ መራሕቲ ጋንታ ከፊልና፣ ኣርባዕተ ህይወት ሓደ ሓሰን እዩ፣ ካልኣይ ከዓ እዚ ጉብሳ። ጉብሳ፣ ወዲ ሰመረ ወዲ ሰንቢት ንብሎ፣ ጸጋ ንብሎ ኩናማ ከዓ ተሰዊኦም ማለት እዩ። ጸጋን ሓሰንን ዕለት 8 ተሰዊኦም። ሓሰን ኣብቲ መገዲ ተሰዊኡ፣ ጉብሳ ሰመረን ከዓ ዕለት 4 ማለት እዩ። ሕጂ ውሽጢ ኣርባዕተ መዓልቲ ኣርባዕተ ሰብ ከፊልና። ሕጂ እዚ ከድሕር ነይሩ ኢንፍራሬድ ዝነበሮ ብኡ ገይረን እየን፣ ምኽንያቱ ግመ ይቕንጠጥ ክንሰርሕ ስለ እትኸይድ ከዓ ኩሉ ግዜ ክንቀሳቐስ ምስ ተቐንጠጠ ቀላጥ ኮይኑ ገዛ ቦታ እዩ። እዚኣ ኮይኑ ሕጂ ናይ ሓሰን እዚኣ እያ። ኣበይ ተቐቢሩ? ኣብ ኣለካ። ኣፍልጦ ኣለካ? ኣለኒ። በዓል መን ቀቢሮም? ሕጂ ዳርጋ የለውን ኩሎም፣ ገሊኦም ኣብዚ ወራር ጠፊኦም። በሽር፣ መራሕ ጋንታ ናይ ቀዳማይ ሓይሊ ነይሩ። እሱ ናብ ናይ ሱዳን ተሰዊኡ። ሳምሶን በላይ ዝበሃል እውን ኣብ ዝያዳ ኣብ 37 ነይሩ። እሱ እውን ድሕሪ ናጽነት እዩ ተሰዊኡ ሓደጋ። ሕጂ እቶም ዝነበሩ ብህይወት እውን እቲ መራሕ ሓይሊ ዝነበረ ሽዑ ኣሎ፣ ወዲ ነጋሽ ኣሎ ሕጂ። ንስኻ ነርካ? ነይረ። ኣብቲ ክቕበር ከሎ? እዎ፣ ነይረ። ሕጂ ዝተሰወአ? እዎ፣ ኣብታ ሕጂ እንታይ ነይርና ኩሉ ግዜ ከናላ ነይራ። ማይ ደምፅኡ ዕንጨይቲ፣ ምክንያቱ ናይ ግንባር ጊንዳዕ ፍፁም ዘይርሳዕ ታሪክ ስለ ዘለዎ ብለይቲ እዩ ጉዕዞ ኩሉ። ማይ ብለይቲ ኣትወካ፣ ምግቢ ብለይቲ ኣትወካ፣ ገረብ ብለይቲ ኣትወካ። ሕጂ እቶም ዘምፁ ነታ ከናለ መፈራርጦ እያ። ባኒ ኣፀኒዑ ፅበዩካ ተደንጊኻ ገረብ ኣብኣ ገብሩልካ እሳ እታ ከናለ። ሕጂ ነታ ከናለ ኣነ ስግር ምስ በልክዋ ኣብ ቃላት ገሊኡ ከፋት ኮይኑ ትኩሳልካ፣ ገሊኡ መኸወል ስለ ዘለዎ ትሕባእ ዝያዳ ሕጂ ኣነ ተኸናለ ምስ ሰገርክዋ እሱ ይውጋእ። ላስ ሕጂ ኣነ ቁልሕ ተልኩ ሄዱ ተመሊሸ ከልዕሎ ምስ ዘለኹ ከመይ ገይረ ከልዕሎ ዙናል ወጊፉ ኣለዎ። እዛ ኢለ እዚኣ ካብ ቁሩብ ህርም ስለ ዝነበረ ሽዑ ሕጂ እንታይ ኢልና ከሎ ፀግ ኣቢሉ ኢሉ ኸላስ ኢሉ ሕጂ ተኹሲ ምስ ሰምዑ ሕጂ እቶም ቀዳማይቲ ሓይሊ መፂኦም እዚኣ መፂኦም። እንታይ ኢሉ እንቀሳቐስ ሽልቲ ሓሰን? እወ። ዓወት ንሓፋሽ ማለት? ዓወት ንሓፋሽ እዩ ሕጂ። ምክንያቱ ሲ ከምዚኣ ምስ ገበራ እሳ እንድያ ኩሉ ግዜ ኢሉ ቻው ኢሉ ኣይፀንሐን። እያ። እዚኣ ኣብ ኢድካ ዓሪፉ ማለት እዩ። እዚኣ እዚኣ ኸላስ ኣብኡ ቀቢሉ ማለት እዩ። እዚኣ እታ ታሪክ ማለት እዩ። ራይ፣ የቐኒልና ተጋዳላይ ሰመረ ክብረት ሃበልና። ካልእ ግዜ ከዓ ኣስፋሕ ኣቢልና፣ ካልእ ስእልታት እውን ስለ ዘሎ፣ ብዛዕባ ብፆትካ ካልኦት ስዉኣት፣ መቃለስትኻ ንዘራረብ ተስፋ ገብር። ንሕጂ ግን ኣብዚ ከኣኽለና እዩ። ክብረት ሃበለይ። የቐኒልና። የቐኒለይ ኤፍሬም። ኣነ እውን ነዞም ብፆተይ ከም ብኣካ ዝረኸብኩ ኮይኑ ይስምዓኒ። ምክንያቱ ኣብ ጎላጉል ዘሕለፍናዮ ህይወት ምስቲ ሃሩር ምስቲ ግዛዕ ክትኩዕዝ ዝነበረካ ዝኽእሎ ጎላጉል ኣትዮም እሞ ከዓ ኣብቲ ኣፍ ደገ ናፅነት ሓሰን ከይዱ ፀጋይ እውን ናብ ልኡላውነት ሃገር ኣውሒሱ ኣብዚ ሕጂ ግዜ ናይ ፀጋይ ኣይተሰውኦን ክትብል ትኽእል። ንምንታይ ተልዒልካ ሓድጊ ዝገደፈ ሰብ ተሰዊኡ ትብለና። ሕርኽርኽ ዝበለኒ ሓሰን እዩ። ምክንያቱ ተዋጋኢ እዩ፣ ሰራሕተኛ እዩ፣ ቀሊል ነገር ኣይኮነን። ኣነ ናይ ሓሰን ብዙሕ ገይረ ኣለኹ። ምክንያቱ 26 ካድር ተማሂሩ ግጥሚ ናቱ ገይሩ እዩ። እታ ግጥሚ ናቱ ምስ ጆን ካርሎ ሓርበኛ ይንብል ታሪክ ድብሎ ስለ ዝነበሮ እታ ካድር ከዓ ስለ ዝነበረ ብፃይ ነይሩ፣ ብፃይ ተቓላሳይ፣ ድፋዓት ዝሰርሕ ሓኮትኮት ባህላይ፣ ዓይነይ እንዳሪእኮ ተፈልዩ ካባይ፣ ንናፅነት ንሓርነት ኣጆኹም እንዳበለ ብዘይ ሓድጊ ዝኸደ ናይ ሓሰን ዘብልሃኒ እምበር ናይ ካልኦት ሓድጊ እኳ ገዲፋ። ሕጂ ዝያዳ እታ ሚሞሪ ገይረሎም ነይረ። ግዜ ተረኺብና ደሓን ነዚ ከምዚ ጌርኩም ምዕዳምኩም ግን ዋ፣ ስነዳና እዚ ታሪክ ናይ ብፆትና ይጠፍእ ኣሎ። እቶም ነዘንቱ ክነዘንቱ፣ እቶም ዝሓቱ ከዓ ኣይንተሓት። ብፍላይ ኤፍሬም ኣብ ብዙሕ ነገራት ኣነ ዝከታተለካ። ንኣብነት ናይ በዓል ወዲ ፍሩጅ እዚ ኩሉ ክድይቡ ከለዉ ታባፍ ጉየ ሓደ ብሓደ ተኸታቲለ እየ። ማኦ ካሜራ ሒዙ ክትገልፆ ከለኻ እዚ ንዓና ይሕብነና ይብለና። ኩሉኻ ትማሊ እውን ናይዚ ናይ 52 ደቁ ትምህርቲ ብፍላይ ከዓ ስንኩል ኮይና ሰበይቲ ኢሉ ክዛረብ ከሎ ዘሕለፎ ታሪክ ክዘንቱ ከሎ እዚ በብቑም እንተ ደኣ ሳገርና ናይ ሃገር ኣብታ ከዓሰና ኢና። ንሕና እኮ ዓብ ታሪክ ዘለና፣ ዓብ ዝናይ ዘለና። ኣብ ህዝባዊ ግንባር ዝተሰርሐ ቅያ ክትገልፆ ከቢድ እዩ። ግን ከምዚ ዝብሎ ዝነበረ ብኣሃቱታት እዩ፣ ብማሕበራት እዩ፣ ከምዚ ትገብሮ ዘለኹም፣ ብፍላይ ሕጂ ኣነ ንኽልቲኹም ዝብሎ። እዚ ከምዚ ጌርኩም ነቲ ታሪክ ናይ ህዝባዊ ግንባር ነቶም ዝሓለፉ ምዝካርኩም ኣነ ከይመስገንኩ ክሓልፍ ኣይግድን እየ። ክንሕለል ከዓ የብልናን ጥራይ ዘለና መወዳእታ። የቐኒልና ደጊምና ነመስግነካ ተጋዳላይ ሰመረ ክብረት ሃበልና። ዘለኣለማዊ ዝኽርኻ ንስውኣትና ይኹን። ኣማውታ ብዙሕ እዩ ዓይነቱ፣ ገለ ብላሽ ትጠፍእ ህይወቱ፣ ገለ ድማ ብጸላም ኣብ ቤቱ፣ ገለ ዕሸል ገለ ብዕቤቱ፣ እንተ ናትካ ንበይኑ እዩ በይኑ፣ እሞ ማዕረጊ ቃላት ስኢነሉ። ክቡራትን ክቡራንን ተኸታተልትና፣ ሕጂ ድማ ሓብቱ ንስውእ ጸጋይ ተወልደ ኢና ሒዝናያ ቀሪብና ዘለና። ወይዘሮ ታቦቱ ቀሺ ተወልደ ትበሃል። እንዳቦይ ቀሺ ተወልደ ብዙሓት ተጋደልቲ እዮም ንሜዳ ኣሰሊፎም። ምስ ጸጋይ ሓዊስካ ከዓ ኣርባዕተ ስውኣት ኣለውዎም ደቂ ቦይ ቀሺ ተወልደ። ተዘይተጋጊ ሓቀይ ደ? ጽቡቕ ኣለኻ። ሕራይ። ታቦቱ መበል ክንደይ ኢኸ ካብ እንዳቦይ ቀሺ ተወልደ? መበል ሳልሰይቲ። ሳልሰይቲ። በኹሪ መን እዩ? ተኽለማርያም። ሰለስተ መይቶምና፣ ተኽለማርያም ከዓ መበል ሳልሳይ። መን እዩ በኹሪ? ተሰዊኡ መይቱ። መን እዩ ሽሙ? ተኽለማርያም። ማርያም። ካልኣይ መን? ኣስማቶም። ወልደንሰ። ድሕሪኡ ኣነ። ታቦት ኣቕሽቲ ወልደ። ድሕሪኡ ከዓ ሃፍታይ። ምንኣስ ወልደንሰ ኢኺ ንስኺ? ምንኣስ ወልደንሰ። ኣራይ። ትሕቴኺ ከዓ ሃብታይ? ሃፍታይ። ትሕቲ ሃብታይ ከዓ? ሚካኤለ። ሚካኤለ። ጸጋይ ከ? ጸጋይ መበል ክንደይ? ንእሽተይ። ስለዚ ስዉኣት ዘለዉ ሓደ ወልደንሰ ኣሎ። ካልኣይ ሃብታይ ኣሎ። ሳልሳይ? ሚካኤለ። ሚካኤለ ከዓ ስዉእ። ጸጋይ። ኣርባዕቲኦም። ጸጋይ ኣርባዕቲኦም። ኣራይ፣ ስለዚ ሓብቲ ናይዞም ኣርባዕተ ስዉኣት ኢኺ። እዛ ስእሊ ብዙሕ ተዛርብ እያ። እዛ ስእሊ ናይ ጸጋይ እያ ትበሃል ዘላ። ብዛዕባ ኣዕሊልኪ ዶ ፈልጥ ከም ሓብቱ? የዕሊልኒ። የዕሊልኒ። ብዙሕ ኣነ ቴሌቪዥን ኣይከፍትን እየ። እዋ። ታቦቲ ቴሌቪዥን ዳዕሊ ትኸፍቲ ኮንኪ ኢኺ እምበሪ፣ ኣነስ ውጉእ ተሰኪመ ክኸይድ ከለኹስ ኣብ ቴሌቪዥን ንርኢ ኣለና። መፂኣ ኣላ ናተይ ኢልኒ። ከምኣ ኢልኒ። እሳ እዩ ዝብለኪ ነይሩ። እዎ፣ ከምኣ እዩ። ኣብ ከመይ ኣጋጣሚ ደኣ ከምኡ ኢልኪ? ስቕ ኢሉ ኣልዕል ኣቢሉ ዋላ? ብዛዕባ ናይ ኩሉ፣ ናይ ሃብታይ፣ ናይ ወልደንስ ገለ ነዕልል። ናይ ስውኣት። ናይ ስውኣት። እዋ። ብዛዕባ ናይ ሃፍታይ፣ ሓደ ኣኼባ ውዒልና፣ እሱ ኣይፈልጠኒ፣ ኣነ ይፈልጦ። ምስ መን ማለት እዩ? ምስ ወልደ፣ ምስ ምንኣሰይ። ምስ ሃብታይ። እዎ፣ ሃብታይን ጸጋይሲ ይፈልጦን እዩ ንሃብታይ? እወ። ኣብ እንታይ ተራኺቦም፣ ክልቲኦም ኣይፋለጡን እዮም። እዎ። ሕጂ ኣብ ሓንቲ ቦታ ኣኼባ ነይርዎ። ደቂ ሓንቲ ሰብኣይ፣ ደቂ ሓንቲ ሰበይቲ ከለዉ ሲ? እወ፣ ኣብቲ ኣኼባ እዮም ተራኺቦም። ተቐዲሙ ወፂኡ ኮይኑ ድዩ? እቲ ሃፍታይ ኣቐዲሙ ወፂኡ። ጸጋይ ከዓ ድሕሪት ወፂኡ። ሕጂ ኣኼባ ብሓደ ውዒሎም ከለዉ ከይተራኸቡ ፋሕ ኢላ እታ ኣኼባ። ብመልክዕ ከዓ ይረኣኣዩ። ብመልክዕ ይረኣኣዩ። ግን ኣይፋለጡን እዮም። ኣሕዋት ምዃኖም ኣይፈለጡን። ኣይፈለጡን። ደሓር፣ ውይ፣ ጸጋይ ኢሎምኒ ኢሎም። ውሆይ፣ ሃፍታይ ኣብዚ ኣኼባስ ውዒሉ ነይሩ እንድዩ። ኢሎሞ። ኢሎሞ። ድፈልጥዎ። ድፈልጥዎ ንሃፍታይ። ሓንቲ ኣኼባ ውዒሉ ኣይተራኸቡን ግን። እወ። ከምዚ ብከምዚ ንዕልል ነርና። እንዴት ከፍቲ ኮንኪ ቴሌቪዥን እምበር መበል፣ ውጉእ ተሰኪመ ኣብ ቴሌቪዥን ወፂና ኣለና። ውጉእ ተሓንጊጠ ከለኹ ኣብ ቴሌቪዥን ተራኢና ወፂና ኣለና። ብዛዕባ ወልደንሳእ ሓዉ ኸ ተዛሪቡ ክፈልጥ? ብዛዕባ ወልደንሳእ ሓዉ ኣይተዛረበን። ኣይተዛረበን። ወልደንሳእ ሓዉ ቀልጢፉ ተሰዊኡ። ቀልጢፉ ተሰዊኡ። ኣብዛ ናይ ዓዲ ሓበሻ ተሰዊኡ። እዋ፣ ኣብ ግዜ ምዝላቕ። እዋ። ሚካኤለ ኸ? ሚካኤለ ኸ እዛ ናይ ሳልሕ ካልኣይ ናይ ወያኔ። ኣሃ፣ ኣብዚ ዳሕረዋይ እዩ ተሰዊኡ። ተሰዊኡ። ዳሕራይ ኣብ ናይ ወራር፣ ኣብ ናይ ወራር ወያኔ እዩ ተሰዊኡ። እዋ። ኣበይ ቦታ ወዲቑ? ኣይፈለጥክዮን? ናይ ባድመ እዩ ድኸውን። ብናይ ባድመ እዩ። እዩ ድኸውን። ስለዚ ብዛዕባ እዛ ስእልስ ኣዕለኪ ነይሩ እዩ? የዕለኒ እዩ። ጽቡቅ ገይሩ የዕለኒ። ሕጂ ቴሌቪዥን ተኸታተል ይብለኒ። ኣብ ኣለዎ ክትርእይኒ ክብለኒ። እዚኦም፣ ወልደንሰ ዓቢ ሓውኺ እዩ። ምዕባየ እዩ። እወ፣ ሃብታይን፣ ምንኣሰይ። ሃብታይን ጸጋይን ከዓ ምንኣስኪ እዮም። ምንኣሰይ እዮም ክልቲኦም። እወ፣ ክልቲኦም። እዚኦም ተሰዊኦም ምስ በሉኺ፣ ብፍላይ ከዓ ኣብቲ 92 ምንጋር ስውኣት ክኸውን ከሎ እንታይ ኢልኪ? ጽቡቅ ተሓጒሰ። መብራህትና እንድዮም። መብራህቲ ወሊዖምልና እንድዮም። ኢልና ጽቡቅ ምስ ኣቦይ ኮይና ብጽቡቅ ተቐቢልናዮም። ኣቦይ ቀሺ ነይሮም ዶ? ኣቦይ ቀሺ ነይሮም። ኣቦይ ቀሺ እውን ከምዚ ሓፋሽ ውድባት ነይሮም እዮም ዝበሃሉ እሞ ሓቂ ድዩ? ማለትሲ ተሓባበሩ ነይሮም ምስ ተጋደልቲ ትብሉ? ንተሓባበር ኢና። ይሓትት፣ እዚ ራድዮ ከፊቱ፣ ሕጂ ዝሓትት ምስ ራድዮ። ኣብዚ ከምዚ ተዓዊና፣ ኣብዚ ከምዚ ተዓዊና፣ ኣብዚ ከምዚ ተዓዊና እንዳለ ብዙሕ እዩ ተስምዕ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምናዮ ኣለና። ካልኣይ ክፋሉ ካልእ ግዜ ከነቕርበልኩም ኢና። ሰላም ወሰናይ። ለይለይ ስየ ሓውና ወዲ ሩባና፣ ተሓጋገዚ ደኢድካ ብል ላርክቦኒ ጅግና። ለይለይ ስየ ሓውና ወዲ ሩባና በል ተሓጋገዝ ኢደ ኢድካ በል ኣርክቦ ንጅግና። ማዕዶ ዘለኻ ለይለይ ኣብ ስግር ባሕሪ እቶ ገዛኻ ሓወይ ዑናኻ ዕሪ ዓዲ ዘለኻ ለይለይ ከበሳ ቆላ ከምታ ቀደምካ ንኸስ ዕጥቅኻ ትርር ካብ ሕሉም ሕሉም ጫካ በረኻ ይምርሽ ኣሎ ርክቦ ጅግና ሓውኻ።